هذا يهصب እገሪሆሙ ለአርዳኢሁ ጎይታና መድኃኒና ኢየሱስ ክርስቶስ ናይ ደቀ መዛሙርቱ እግሪ ከሐጽብ ጀመረ። ዮሐንስ ወንጌል ምዕራፍ 13 ቁጥሪ 5 ክሪን ከለና እዚ ኃይለ ቃል ንረክብ ማለት እዩ እና ሎማዓንቲ ሐሙስ ጎይታና መድኃኒና ኢየሱስ ክርስቶስ لدك مزامرتو اقروم الحاصبلو علات كحاصوم كلهم بحادة ساعات مشات حاموس يقروم حاصبوهم قصيلو دمو سرعات مستر قروان دما خلت ساعات سرعات مستر ون اريوم سلازي علات حاموس اقروم الحاصبل هاريات اقروم الحاصبلو علات سرعات مستر لاريلو علات ايوت وانا زفلطلو مالتي ونا زقال العنا وهذا يصو غاريهم لأردائه ጎይታና መድኃኒና ኢየሱስ ክርስቶስ ናይ ደቀ መዛሙርቱ እግሪ ከሐጽብ ጀመረ። እግሮም ከሐጽብ ለምንታይ እዩ አምላክ ለሃለወ ናይ ደቀ መዛሙርቱ እግሪ ከሐጽብ ጀመሩ ተይልና ትሕትና ለምስተማሃር እዩ እና ጎይታና መድኃኒና ኢየሱስ ክርስቶስ ወወደ ማይ ውስተን ምትራ አብ ኩስኩስቲ ማይ ቀዲሑ መሊኡ ናይ ደቀ መዛሙርቱ እግሪ ከሐጽብ ጀመረ። እዝውን መዓዚ ወተንሳ ማሃበይ ደረር ወአንበር አልባሲሁ ድራር ካብ ዝበልዕዎ ቦታ ሰዓት ተላዒሉ ክዳኑ አቀሚጡ ወቀነተ ወነሳ መክፊያ ዘለንጽ ወቀነተ ሐቂሁ ዝናር ተአክል ክዳን ተቀኒቱ መክፊያ ዘለንጽ محبس ሒዙ እሳ ተቀኒቱ ተለዓለሞ ደቀ መዛሙርቱ እግሮም ከሐጽብ ጀመረ። አብዚ ሰዓት እዚ ይሁዳ በይሁዳ ጀምሩ ይብል ኣብ ትርጓሜ ይሁዳ ትዕቢተኛ ስለልኾነ ስቂሉ ተሐጽቡ ይብል። ይሁዳ ተሐጸብ ምስተሐጸበ ላብ ጴጥሮስ በጽሕሞ ጴጥሮስ ግን አይኮንን ከመይ ጌርካ ንስኻ አምላክ ተሐጽበን እግረይ ከመይ ጌርካ ጎይታ ይበሎ። እንግዲህ ጴጥሮስ ልበሎ ጽቡቕ እዩ ናይ ትሕትና ቃል እዩ። ነገር ግን ወአውሳአ ግዜ ኢየሱስ ወይ በሎ ዘእገብር አነ ዝገብሮ አነ አንተ ይተአምር እዜ አነ ዝገብሮ ነገር ንስኻ አይትፈልጢ እሞ ስቂልካ